ብልጽግና ንርክብ ሰልሳነ ሰብ ኣወል ስዒድን መብርሂ ካብ ፕሬዚደንት ታደሰ ወረደ ጠይቆሎ ፕሬዚደንት ጊዜያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ኣብ ዙርያ ርክብ ብርሃነ ገብረ ገርግስ ልፍዓተይ ተስፋን ኣወል ስዒድን መልሲ ክህብ ብመንግስቲ ፌደራል ተሓቲቱ እዚ ኣብ ትግራይ ከተማ ዛላንበሳ ክኸውን ይኽእል እዩ ክበሃለሉ ዝቐነየ ርክብ ክልቲኦም ጸለውቲ ናይ ማሕበራዊ ሚድያ ሰባት ድሕረት ብሓባር ዝለቐቑ 31 ሰከንድ ዝወሰደ ቪድዮ ኣብ ትግራይ ኤርትራ ኢሉ እውን ኣብ ኢትዮጵያ ዓብይ ኣጀንዳ ፈጢሩ ምህላው ዝፍለጥ እዩ። ሰላም ከመይ ትውዕሉ ፍትዋት ተኸታተልቲ ምድላዋት ታርጌት ሚድያ ንሎም እምበኣር ለሓድሽ ፕሬዚደንት ጊዜያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ብዛዕባ እቲ ርክብ ክልቲኦም ሰባት መልሲ ንክህቡ ብመንግስቲ ፌደራል ዝተሓተትዎ ሕቶን ካልኦት ብኣባላት ብርጌድ ንሓመዱን ብደገፍቲ ሕወሓትን ሓድሽ ወጥርን ጎንፅን ፈጢሩ ዘሎ ናይዞም ክልቲኦም ሰባት ኣጀንዳን ዝምልከት ብዝርዝር ናብኻትኩም ክነቕርብ ኢና ሓቢርኩምና ጽንሑ። እቲ ከመቐባለ ቃል መንግስቲ ኤርትራ ተገይሩ ዝቁፀር ኣወል ስዒድ መን ውሕስና ሂብዎ እዩ መሬት ትግራይ ረጊፁ ብርሃነ ገብረ ገርግስ ልፍዓተይ ተስፋኸ ንመን ወኪሉ እዩ ምስኡ ተራኺቡ ዝብሉ ነጥብታት ገና መልሲ ኣብ ዘይረኸብሉ ሓድሽ ፕሬዚደንት ጊዜያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ግን መንግስቲ ፌደራል ብዛዕባ እዚ ጉዳይ ዝርዝር መብርህ ንኽብሉ እዮም ተሓቲቶም ዘለው። ርክብ ኣወል ስዒድን ነጣፍ ማሕበራዊ ሚድያ ትግራይ ብርሃነ ገብረ ገርግስ ልፍዓተይ ተስፋን ዝምልከት ክልቲኡ ጫፋት ዘለዎም ሓሳባት ብክልቲኡ ወገን ዝምዘዙ ዘሎ ኮይኑ ብፍላይ ብወገን ተቃወምቲ ውድብ ህዝባውያን ሓርነት ትግራይ ነዚ ተግባር ከም ግልፂ ክሕደት ሃገር ገይሮም ብምቁፃር መርኣያት ምፍራስ ስምምዕነት ፕሪቶርያ ይኽብሉ ድማ ገሊፆምዎ ሓሊፎም። ብኻልእ ወገን ሰላም ምባል ሓጢያት የብሉን ስለዚ ኣብ መንጎ ክልቲኡ ህዝብታት ተስፋ ሰላም መምፅኡ ብኣወንታ እምበር ብኣሉታ ክርአ ኣይግብኦን ዝብል ሓሳብ ዘንፀባረቑ ኣብ ትግራይ ፕረስ ብስራትን ሚኪ ትግራይን ርክብ ክልቲኦም ሰባት ነቲ ዝሓለፈ ጽልእን ደም ምፍሳስ ሰሪዙ ሓድሽ ምዕራፍ ነጥበ መቐይሮ ክልቲኡ ህዝብታት ዝኸፍት ንቐጻሊ እውን ተስፋ ሰላም ዘንፍስ ተግባር ይኽብሉ ድማ ብኣወንታ ጎኖ ልዒሎምዎ ሓሊፎም። ናይ ብርሃነ ነገርሲ ጽቡቕ ኳንሕና እቲዝስ እንኳ ኣጀንዳ ባይዘው እንኳ ኣጀንዳ ወሃብቲ ኮና ኣነ ደስ ይብል ብጣዕሚ ዝገርመካ ንፌደራል ንኢትዮጵያ ሲ እንኳ ኣጀንዳ ወሃብቲ ኮና ተጋሩ ጀጋኑ ቀጽለሉ ብርሃነ ብእውነት ይብለካ ቀጽለሉ ገና ቃነ ገና ንኣብይ ኣሕመድ ሲ ይብለኩምና ኣቱም ሰባት ዝሃገር እዚኣ ሲ ብጥስጥስ ትበል ብሰንኪ ተጋሩ ከም ዘይኮነት ግን ዓለም በዓሉ ፈሊጥዎ እዚ ትማሊ ብጽልአ ዓዊሩ ንህዝቢ ትግራይ ካብ ድርሳናት ታሪክ ክሓክኽ ዝተልዓለ ሓይሊ ድንገት ብሓደ ለይቲ ሰላም እንተበለ ፍጹም ክእመን ዘይኽእል ካብ ክውንነት ዝረሓቐ እዩ ዝበሉ ኣባላት ብርጌድ ንሓመዱ ብወገኖም ስለዝኾነ ሻዕብያ ፈጺሙ ንህዝቢ ትግራይ ዝጠቅም ንራህዋን ሓድነትን ክልቲኡ ህዝብታት ዝረብሕ ሰሪሖ ይፈልጥን ንቐጻሊ እውን ኣይክሰርሕን ክብሉ ድማ ነጥበል ዒሎም ሻዕብያ ካብ ዝፍጠር ጀሚሩ ኣብ መንጎ ክልቲኡ ህዝብታት ዘሎ ርክብ እናሓርፈፈ ድሓር እውን ክሳብ ደም ምፍሳስ ኣብ ክልተ ኣጋጣሚታት ከም ዝተፈጠረ ዝገለጹ ኣባላት ብርጌድ ንሓመዱ ስለዝኾነ ሕዚ እውን እቲ ብወገን ክልቲኦም ወገናት ማለት እውን ብወገን ህዝባውያን ሓርነት ትግራይን ሻዕብያን ዝኽየድ ዘሎ ክያዶ ናብ ህዝቢ ክወርድ እዩ ዝብል እምነት ከም ዘይብሎም ድማ ገሊፆም ሓሊፎም ሃለውሎም ኮይና ዝብል ዘለና ተቃዊሞም ይብለካ እንታይ ምስ ተገብሪና ንቀው ተጋሩን ኤርትራን ተራኺቦም ረኸቡ ናይ ሚድያ ፅምደ ተገይሩ ገበር እንታይ ኣፅዋር ዘለዎም ኣብ ዛላንበሳ ኮይኑ ኣብ ክንዲ እኽሊ ዘሕልፍ ሲ مساب دي دزل تقرأي صندوق جبري ذكو عبداني تصدق عبدان كل حزبنا حسب كل هلك أمريكا زلوا أب أوروبا زلوا تقرأي تسمى دي مسوت أب عد قرات هلك مسوت صمد أب زالهم بس هلك مسوت صمد شعبيا سبعة شو حتى يكون ناي تجارب صراحة ولا قد من 7 عامات ولا قد من 7 عامات أبي إرتراس ولا كان لهم سبب تمويت إرتراسي لا قبر داي تخيد اللي خاقل بها شو ماني قال لحر تقراوي كوين لا عقامة هاي كوارد اليوم ትግራይ ናብቲ ሕዚ ኣትያቶ ዘላ ምሃሙቕ ደልሃመት ንኽትሕል ካብቲ ናይ 2013 ኩናት ክሳብ ዝናይ ሕዚ ፖለቲካዊ ፍሕፍሕ ኢድ ሻዕብያ ዓብዪ እዩ ዝበሉ ላዕለዎት መሪሕነት ብርጌድ ንሓመዱ ወፎይን ሰልጠነ ግርማይን
اتحزي أول سعيدن برهان قبر قرقس لفعاتي تسفان صمدو خبلو زقلصو زلو ركب كابتارا بوليتكا مسار حليفو أبا مونغو هزبتات سلامن حدنتن زمص كخونه يخلن كلو دما نصيغمو تግራይ ዘላ ሽግር ዝፈጠራ ሻዕብያ ካብ ኤ ክሳብ ዜድ ካብ 4 ኪሎ ወፅእ ካብ 4 ኪሎ ወፅእ ናብ ትግራይ ትመጽእ ኣብ ትግራይ መንግስቲ ከይቀውም ናይ ትግራይ ቁጠባ ክደቅቅ ካብ ማሽን ክሳብ ነዊት ሰበረ ሻዕብያ ካብ ኤ ክሳብ ዜድ ኣብ ትግራይ መንግስቲ ከይህሉ ዝገበረ ሻዕብያ 80,000 70,000 ኤርትራውያን ከፊሉ ያተንብሩ ዩናይትድ ኢማራት ዓረብ ዓሰብ ዝበሃል ናይ ድሮን መደበር ሂቡ ዝተግበረ ሻዕብያ እዩ ዛዘላ ትግራይ ክትህሉ ዝገበረስ ሻዕብያ እዩ ደሙን ከፊሉ ኣብ ትግራይ ፕረስ ቀሪቡ ብዛዕባቲ ብዙሕ ኣጀንዳ ዝለዓለሉ ዘሎ ኣወል ስዒድን ብርሃነ ገብረ ገርግስን ሚኪ ትግራይ ብወገኑ ብርሃነ ከም ሽሙ ብርሃን ህዝቢ ትግራይ እዩ ኢሉ ዝገለጸ ኮይኑ እቲ ንሱ ዘካይዶ ዘሎ ቃልሲ ንምግላጽ ድማ ቃላት ከም ዝሓጽሮ ብሪሁ ኣብ ወቕይን ዝሑልን ኣብ ጎኒ ትግራይን ህዝቡን ተሰሊፉ ክሳብ ናይ ህይወት መስዋዕትነት ንምኽፋል በረኻ ወሪዱ ዝተኳሽሐ ብርሃነ ገብረ ገርግስ ሕዚ ኣብ መንጎ ክልቲኡ ህዝብታት ሰላም ንምፍጣር ዝኸዶ ዘሎ ክያዶ ምስ ካልኦት ህዝብታት ማለት እውን ምስ ሱዳን ጅቡቲን ካልኦት ኣብ ዞባና ዝርከቡ ህዝብታት እውን ኣጠናኺሩ ቀፂሉ ትግራይ ካብ ጽግዕተኝነት ኢትዮጵያ ንኽትላቐቕ ሕይሉ ክሰርሕ ድማ ምኽርን ማዕዳን እውን ለጊሱ ብርሃነ ሰርሖሲ ከም ብርሃነሲ ሚልዮናት ይረኸቡና ኣብ ትግራይ ከምዚ ዓይነት ቃልሲ ነቲ ጀነሳይድ ሒዙ እውን ዝቕፅል ዘሎ ናይ ኢትዮጵያ ስርዓት ጠጠው ንዘብል ምስ ኤርትራ ድዩ ምስ ሱዳን ድዩ ምስ ኣምሓራ ድዩ ምስ ዓፋር ድዩ ኮይና በትበለበት ግን እቲ ብዙሕ ነገር ዝተባሃለሉ ርክብ ኣወል ስዒድን ብርሃነ ገብረ ገርግስን ካብ ህዝቢ ኣክቲቪስታትን ፖለቲከኛታትን ሓሊፉ ናብ ደረጃ ዓበይቲ መራሕቲ ሰጊሩ ሕዚ ነቲ ካብ ዝሽዮም ዕድመ ሓደ ወርሒ ጥራሕ ዝገበረ ፕረዚደንት ጊዜያዊ ምሕዳር ትግራይ ሌተናንት ጀነራል ታደሰ ወረደ መብርህ ንኽበሉ እውን ክሳብ ምሕታት በፂሑሎ ከም ዝዝከር ሌተናንት ጀነራል ታደሰ ወረደ ምስ መንግስት ፌደራል ሸሞንተ ነጥብታት ዝሓዙ ውዕልን ኪዳንን ኣብ ቀድሚ ተወከልቲ ዲፕሎማስያኛታት ወኪላት ሕብረት ኣፍሪቃን ቀዳማይ ሚኒስተር ኣብይን ኮይኑ እንትፈራረም ካብቶም ሸሞንተ ዓንቀጻት ብዘየፍልጦ ማእኸላይ መንግስቲ ምስ ዝኾነ ይኹን ሳልሳይ ወገን ርክብ ምፍጻመ ይከኣለን ዝብል ነጥቢ ምንባር እውን ብዙሓት ወገናት የልዕሉ ሕጅስ ኩሉ ሰላም ዝመስለካሲ ሰላምሲ ኣይኮነ ኣወል ስዒድን ብርሃንን ስለተረኸቡ ከዓ ንህዝቢ ትግራይ ንህዝቢ ኤርትራን ሰላም ከውፅሉ እዮም ኢላ ኣነስ ይሓስብኒ እዚኦም ናይ ጥፍኣት ጉጅለታት እዮም እዚኦም ምን ትረብሖም እቶም ኣብ ላዕሊ ዘለዉ መሪሕነታት ብክልቲኡ ዘለዉ መሪሕነታት ንህልውንኦም ዝገብርዎ ዘለዉ ፅምዶ እዩ